سلام تخاتلتي مدبراما كمي كنيخم نلوم عنتي حزالكم قريبة دلخو أرسي بزعبا نمنتاي ناي جتنا قربت يدر زبل كخوني اوكي مچم كم نفولتو زبزح حزبنا بزعبا دغاو تريتو ازيو يقدسيو بفلاي دقنسينا مالتي actually كخونون يغبايو وشتاوي نغراتنان دغاوي نغراتنان كنقدس اقداسيو هذا سب بزعبا دغاو تريتو كقدس تجميرو of course اتي فلطاتو نعابي مسمصه وشتاوي صباقيون يقدس مخانو كفلط ስለዝኾነ ጽቦ መንገዲዩ ግና ንምንታይና ገጽና እንደረ ሓደ በሓደ ንራዮ ነዚ ብዙሕ ምኽንያታት ኣሎ ካብቶም ቀንዲ ምኽንያታት እዞም ዝስዕቡ እዮም እትቀንዲ ነዞም ዝስዕቡ አቀዲምካ ዘይ ምሕሳብ ኢለ ኣለኹ ኩሉ ግዜ በአላ ሓሳባት ምኻድ ባቃ ስቁልካ ሓደ ሰብ መጪ ቧ ከምዚ ዓይነት መድሃኒት ጽቡቕ ይንገጽካ ይብለካ you just take it ተሓደ ከምዚ ብለካ ንዑኻ ትፍትኖ ተሓደ ከምዚ ብላዕብለካ ንዑ ትፍትኖ እዚ ሁሉ ኣዚ ሓደገኛ እዩ ብበለካ ወኽዓካ ክኸውን የብሉን ቀሲልካ ሓሲብካ ንዓይዚ ሰማማዓን መግቢ እንታይ እዩ ክንርኢ ኣለና ካሊ مسكونة شبدبت بزحات كابانا كغير تصنحموني لك أبغوت زخونة ملكة مس وصو بقى كم زخوينه يلو بقى تحادفتن مدهاني توسط تحاده وسط بقى جنزومون جزيون حلخ يبل مالتي سو أقدم كازي محساب نظام بحجين ريام أقدم كان هذا حاسب كلهم بقى حسابات خيط تخوينكا مسكونة شبدبت بالتخوينكا كل جزء كاب ترمو قداتو يبزحي اوكي توم كن ريام دلنا توم قديمنا نحاسب لهم زلنا ايونوتيم نمغوبو مغبي انتا يمثل بتعما اقداسي حادث بزي تمطاطنه مغبي اندحر وسد كوينو نغصو تراي ديكونه كالي كفلا اكالاتو زهولتي ناتو بودي سيستم ون بزح شغرات يغاطموي اتي معالتاو نمغوبو مغبي ازيو ترى علو كل جزء ترى غير كموتا فايكونا بوا زي نتعنا صبق يلوم ويلكا ببزح توسيدكا صعبين علو سام فلات كان حدا مغبو خاني بزح بوتا خيابكا تصنيحكا خاني ناتو صعبين علو اتقندخا قدسنا دلو اتي نبلعو حادث تمطاطنا خونا لو እንደገና አለርጂክ ገበልና ይብሉን ባህይልና خنبلعو لنا ናይ ጎጽና ቆርበት ኩሉ ግዜ እንታይ ዓይነት መግቢ ንወስድ ኣለና ወይ እንታይ ዓይነት መግቢ ክንወስድ ይሕብረና እዩ ሓደ ሰብ እንታይ ዓይነት አመጋግብ ኣለዎ ጽቡቕ ዲዝምገብ ኣይኮነን እንታይ ጎዲልዎ ኣሎ ኣብ ገጹ ሪኢኻ ክትፈልጦ ትኽእል ኢኻ for example ሓደ ሰብ ንጎ ተሲዩ ኣብ ገጹ እንተዳ ከምዚ ዕዝዕዝ ዝብል ኮይኑ ዝሓብጥ ኮይኑ ወይ እኹል ድቃስ ኣይወሰደን ወይ ሰታዩ መስተብዚሕሎ እዚታት እንድሕር ደይ ኮይኑ ግን ኣይሰቲ እኹል ድቃስ እንድሕር ዝወስድ ኮይኑ እሞ ኸኣኒ ንጎ ተሲዩ ኣብ ከባቢ ዓይኑ ወይ ገጹ እንድሕር ድዕዝዕዝ ድሓብጥ ኮይኑ እቲ ሚስጥር እንታይ እዩ እዚ ሰብ እዚ እኹል ዝኾነ ስብሒ ኣይወስድን ኣሎ ማለት እዩ ሶ ሓደ እንተዳኒ ከምዚ ዓይነት ሽግር ረጋጥመኩም ኮይኑ እሞ ኸኣ ጽቡቕ ትድቅሱ መስተደይ ትሰትዩ ተኾይንኩም ካብ ምንታይ ገጸይ ዝዕዝዕዝ ዘሎ ዝብል ሓሳብ ክመጸኩም ንቡር እዩ እቲ ሚስጥር እንታይ እዩ ስብሒ ነገር ኣይትወስዱን ኣለኹም እዚ ስብሒ ንብሎ ካበይና ንረኽቦ እቲ ቀንዲ ኣብ ኩሉ ክንረኽቦ ንኽእል ፉል ምብላዕ ፉል እዚ ቀሊኻ ድሽየጥ ማለት እዩ ፉል እንተዳና ሓደ ሰብ ዝወስድ ኮይኑ ካብዚ ጸገም እዚ ሙሉ ይላቃቅ ማለት እዩ
እቶም ኣብ ካሊእ ክፍለ ዓለማት ዘለና ድማ ብዘይካ ፉል ኣቮካዶ እንድሕር ተረኺቡ ከዓ ብጣዕሚ ጽቡቕ እዩ ስለዚ ፉል ጥራይ ነዚ ፀገም ሙሉእ ክፍውሶ ይኽእል እዩ ማለት እዩ ሶ ሓደ ሕዋትና እዚ ፕሮብለም ዘለኩም ፕሊዝ ሲምፕሊ መድሃኒት ምግዛዶ ብሳምናዶ ብገለመለ ወሪ ክትኮን እንታይ ዝገፀይ ከም ዝኮይኑ ልካ ብሓሳብ መታው ዘይኮነ just take full ኩሉ ግዜ መንገድና ካልካዲ ዋላ ገለዲ ቆርጠም ምባሊ ዓቅምተ ለካ ካኒ ኣብ ተኸባቢኻ እንድሕር ከም ኣቮካዶ መሳል ኣለካ ኣቮካዶ ካ ጽቡቕ ስብሒ ነገር ውሒድ ንልካ ግን በቃ ስብሑ ዘለዎ ስጋታት ምብዛሕ ገለ ናቱ ሳዕቤን ኣለዋ ገጂፍካ ትተርፍ ኦቢስ ኮይንካ ትተርፍ ካሊ ሳዕቤን ኣለዎ ስለዚ እቲ ስብሒ ክንብል ኮለና it doesn't mean ኩብር ነገር ማለትና አይኮነን simply full ኣለካ full ትገዝእ full እንድሕር ትበልዕ ኮይንካ ክንደልዮም ካብ ዓድና ወላና ኢኮኖሚ ፀገም ዘለዎም በቃ ገጾም ንክትሪኦም ግን ኣዝዩ ባህ ድብል ወላ ሓደ ደቂ ንስየና ኣዋልድና ገጸን መስትያት ዝመስል ገንዘብ ስለ ዘለዎን ወይ ስብሒ ወዲ ስብሒ ስለ ዝበልዓ አይኮነን just simply by coincidence ወይ በገለገጣሚ ከም full መሳሊ ገለገለ ይወስዳለዋ ስብሒ ነገር ወስዳለዋ ማለት እዩ ስጋና ይዝበልዓኻ አይኮነን እምበሺ ኣመና ስጋ ትበልዕ ተኮይንካ ካብ ጠቕሙ ጉድኣቱ እዩ ዝበዝሕ ሶ ጋይስ ከምዚ ዓይነት ፀገም ዘለኩም ዘለና ፉል ኣለና ርሑቕ ከይከድና ንኹሉ ነገር ጆብ ዳን ክገብሮ ይኽእል እዩ ክፍውሶ ይኽእል ማለት እዩ ኦኬ ካሊ ንርአ ገለገለ ሰባት ካኒ በቃ ኣብዚ ግንባርና ዕጥርጥር ድበለ ወይ ድማ ጃስሪም ስብልካ ውይ እንታይ ዳይዝሲ ትገጹስ ናይ ቁጽሪ ጥራዝ መሲሉ ንብል እዚኦም ከምዚ ዓይነት ፀገም ደለዎም ደለና ሰባት ብብዝሒ ሽኮር ንወስድ ኣለና ማለት እዩ ሓደ ሰብ ኣብ ቁርሲ 3-4 ማንካ ሻይ ኣብ ሓንቲ ብኬሪ ገሊያ መሰንብዱ ኻይም እቲ ማይ ናብቲ ሽኮር ተዘእትዎ ኸማን ይምረጽ እዚ ኮንፎረም ክሳዕ ዝላገብ ሽኮር ድወስዱ ሰባት ኣለዉ ኣወዳትና ኣዋልድና ገሊአን ከማን ከምኡ ገሊኦም ኣብ ቡና በቃ ኣብታን እሺ ፍንጃል ስክልተ ማንካ ሽኮር በቃ ብጣዕሚ እንታይ ይገብር ዘሎ እንታይ ትገብር ዘላ ትብል ኣነ ኬክ ፎቲኤ ኣነ ጀላቴ ፎቲኤ ከዘውትሩ ትሪኦም ማለት እዩ ሽኮራው ነገር ካነውሕ ከይከና ስንኽ ክፈትዮ ስንኻ ክፎቶ ተይልካ ኣይንርአዮ የሰንብደካ እዩ ገሊዩ ብጫ መስል ገሊዩ በቃ ጸሊም ገይሩ you just shock ልክዕ ከምቲ ንስንና ደባላሽዎ ሽኮር ንኻሊ ክፍለ ኣካላትና ኸም እዩ ዘባላሽዎ ያው ኣብ ገጽና ኻነ ከም ዝበልኮ ገለገለ የጋጥመና እዩ ደቂ 20 ዓመት ከለውስ ደቂ 40 ገለ መስሉ ደቂ 40 ከለው ደቂ 70 ዝመስሉ ኣዋልድ ኣወዳት የጋጥሙና እዮም ናይ ቁጽሪ ጥራዝ ዝመስል ማለት እዩ ሶ the main cause ነዚ ተቀንዲ ሚስጥር እንታይ እዩ ኣብዚሕና ሽኮር ንወስድ ሰባቲና ከምኡ ደጋጥመና so as much as we can ሽኮር ማክሲማም ንመዓልቲ ንጎን ድሕር ክልተ ማንካ ሽኮር ወሲድካ በቃ ኣብቲ ዝተረፈ ሰዓታት ማክሲማም ሓንቲ ማንካ ክትወስድ ኣለካ ሽኮር ተበዚሑ ካብ ጠቕሙ ጉድኣቱ እዩ ዝበዝሕ so be careful ጥራዝ ናይ ቁጽሪ ጥራዝ ዝመስል ገጽ በዓልና ኢና ንፈጥሮ በር ክንፍጠር ኮለና እግዚአብሔር ጽቡቕ ገጽ ገይሩ ይፈጥረና በትናህና ስድ ካይዳ ወይ ድማ በትን ወዞ ሽኮር ይሄድና ኣነ ሽኮር ክፈቱ ማዓቴ ኦኬ ጃስት ገሊየንሲ ወይ ገሊየም ክቁሕሞ ዋላ ይኻትሪ ሽኮር ባይዘወይ መግቢ ይኮናል ፖሊስ ኢነርጂ ድበካ ወላ ሓደ ጉዳት እንበር ጣዕሚ ድበሃል ይብሉን ኖ አካላትና ኮ ሽኮር ድልየ እዩ ከም ፈላጥ መሲል ሓደ ሰብ ፍርቂ ፍልጠት ብዝይ ሓንጀሪ አካላትና ሽኮር ድልየ ነው ሽኮር እንድሕር አካላትካ ዘድልየ ኮይኑ ካብ በናና ካብ አራንቺ ካብ ተምሪ ትወስዶ not from processed እዚ ንሕና ንፈልጦ ሽኮር ኣይኮነን ክኸውን ደሎ እሱ ተተኻይልካ ስቶፕ ተገበርካ ይሁን ኣዝዩ ተመራፂ ሽኮር ደይ ወዝዱ ሰባት እንድሕር ኢኹሞም ዝገጾም ብጣዕሚ በቃ መስትያት የንጸባረቂ ኦኬ ኔክስት ንርአ ገለገለ ሰባት ርኢ ተቢልኩም ነው ሻካራት በቃ ገጽ ሓርፋፍ አንተ ታይ ኮይኑ ዝትብል simply izun kabana itsegam abtin mgobo hamli ayne zawtralena lemin ayne bal'ana lana malati
كم لمين مسالي كم حمل مسالي انت دا توصل كوينكا بقى لمين حامين فور اكزامبل سومن شرو تبلعت كوينكا ايتس اوكي تصقم يبلو سول سرو بحمص عرب قدام سنبت شرو تبلعت غيرها جن ابز سومن زيا كلتا معلتي قال حمل توزلات كوينكا اكلاتكا بروبرلي فانكشن يقبر لمين دحر توصل كوينكا اب شاي خادي اب قلدي نمعلت اب كلتا بسلسته معلتي لمين enough جاتسكا صبغ متص if not نرينا بوزخ سب عتاتا يزغص انت يزغصاسي بقى كحرفف تبل so ገጽና ከምዛ ዓይነት ፕሮብለም ደለና ሲምፕሊ አብያትና ትንቆርቦ መግቢ ምልስ ኢልና ንራያሞኒ حمل ወደ حملي ከም ዘይንወስድ በቃ ያ ፓስታ ሎሚ ጽባህ ሽሮ ብድሕሪው ዓደስ ብድሕሪው ሩዝ እንደገና ናብአት ምለስ በቃ ሁሉ ጊዜ ንዓልት ደግማን በዓል حملي በዓል ለሚን ቦታ ኸሊኻ ምትጸንሕ እሶም ድማኒ ያው ሰብሪካ ወኸሎ ታቤላ ገብሩኻ ማለት እዩ ኦኬ ቀጽልና ንሪኦ እኹል ማይ ዘይምስታዩ እዝኻኒ አዝዩ ወሳኒ ማይ አካላትና ብጉቡእ ንኸዓይት ቦዲ ኦርጋንስ ፕሮፐርሊ ፋንክሽን ንኽገብር ይሕግዘና ማለት እዩ ሓደ ሰብ እኹል ማይ ዘይሰትቶ ኮይኑ ያው ጥዕኑውን ኣብ ሪስክ ኣብ ሓደጋ እናኣቶ ይድመጽ ነው ኣነስ ካብ ብንሸ ሓንቲ ቢኬር ክልተ ቢኬር የድሰቲ ኖ ኮም ሰት ነርካ ሽዑ ጽቡቕ ነርካ ማለት ሕጂ ጽቡቕ ክትሆን ኣይኮነን ምስ ዕድመና ዓበኻ ክትመጽእ ከለኻ ኦልሬዲ አካላትካ حنا خفد جمر ريفنج خجبر جمر مالتي نادر قات متص يا فلوتيو تتصمخا كتتصاورت خلي خبوشتي اب قربتكا كن اب جنباركا مصغن يفدحكا تاتايزي اگصاس درق زبلت بل مالتي so guys my بتاع قداسيو قربتنا يلسلسويو مايكن وسيدي كبانا ابزي نمعلتي ادفايس جبر حساب شومونت بكير مايك ستلو يبحال ترخبيلنا سوقيلنا لعلي شومونت عزينا مايكنا بزي حبلنا نسون اوسموسيس بحال كالي بروبلم يمتي ويكاني ني اكلاتنا اب كفل اكلاتنا زلو تحستو مينرالس باحوغيغو يوسدوي ماي ترخبيلكاون سوقيل كاي ستن مناتو كاب كفل اكلاتنا ون بحوغيغو نتي زلو نطره ነገራት ኬሚካልስ ነ አካላትና በሐጊጉ ይወስዲ so average ሸሞንተ አድቫይዝ ግበሪ ክሳብ ሸሞንተን ማዓልት ክንወስዳለና ተረክበልካ ከባብ ፋዱስ ሊትሮ ማይ በሐንሳብ ግጥሙን እዚ አዝዩ ሓደገኛ እዩ እንታይ ዳኒ ኣብዘዝ ተፈላለየ ሰዓት ነቲ ማይ ክንወስደለና ምሸት ሙሉ ማዓልት ከይሰተኻ ዒልካ ክድቅስ ኮለኻ ሊትሮ ተሰቲኻ ኣብ ጸገምታ ኣብትለኻ especially كدقس كلها لعلى حالتي بكير ماي كتستي يبلكان مخنياتو دقاسو نخلأكاين so اتماين وزو نمعالتي تلماميرو شمونتا بكير خمز متس قبرو كله عني قاب نحادلهم مالتي ازي نقربتنا عزيو صبغو قبرو حدا سب حملي كتالي اب سومون كلتا سلسته غزي حملي اب سومون حنت خلتا لمين دوستو خوينو اب سومون كلتا غزي فول عماقو بإيدنا عند حد وصل دبلع كوينو تخلي ولا حدا يدلي يعني عمنا بزح كبر نجار سبيزاتات مبزحونا يدلي يعني زين سيمبل يزقبرتو كوينو أبغوتش تنبوه خوتها تايزبل انتاي تازقوتشو انتاي زقت أمستيات مسلتو بلايخا مالتي تزاي كوينو جن ماين معلتا أنا قلت إيد فوتو حانتي إيد ستي أبغوتشو خايا يفدحكا next نريو انتاي دخون قصالي بسابنا محصاب حدا سبات ماي بزو حي وسدونيم اي وس دانين 3n دخمتي امين سيستم ولا ناتا دخم 3 ماي انا بزو حي ستنيت لكا امغاغباون بزو انا شكوري دفوت جلجله اجينت غصن بمنتاي شفنو وي يتوم ماودات غصنا بمنتاي نشفنو زوم كم زعينت بقى قصالي بسامنا غيركا سامنا ولا حدا نقربتكا تاشمي غبراني اي صبوني يا ماركت كغبر سلازلهم عداغان سامنا نقربتكا صبقي جلجله يبحالي እዚ ሁሉ ግዜ ማርኬቲንግ እዩ ማርኬቲዩ ኣብ ሓንጎልካ ወይ ኣብ ድንቁርናኻ እሶም ንዓኻ ታሊሎም ከም ትጎዝኦ ገብሩኻ ነቲ ፕሮዳክት ማለት እዩ ሳምና ግን ቤዚካሊ ቀጻሊ ገጽካ ብሳምና እንድሕር ትሕጸባለኻ ቆርበትካ ይንድር እዩ ሪአክሽን ይፈጥር ወይ ከዓኒ ናደኸመ መጽእ ምክንያቱ ሁሉ ግዜ ንገጽካ እንታይ ትገብረለኻ ናን ስቶፕ ከይቋረጸ ኬሚካል ሪአክሽን ሪአክት ይገብራሉ ብዝተፈላለየ ኬሚካልስ ኣብ ዝተናውሕ መንገዲ ቆርበትካ ምንዳር ጅምር ወይ ናደኸመ መጽእ
ገለገለ ሳምናታት ድማ ሓንሳብ ምጀመርካዮም ተቋሪስካዮም ጸገም ይፈጥሩ አቶ ኦሬዲ ቦዲናትካ ካሊ ሲስተም ዲቨሎፕ ናገበረ ክመጽ ጸንሕ ሞኒ ካሊ ሪአክሽንስ ናገበረ ክመጽ ጸንሕ ዞ ሞመንት ምስ ተቋረጽካ ናበይ ወዘካ ከማን ኣይትፈልጥኒ ኻ ሓደ ሰባት ኖ ኣነ ዝገዛ ሳምና ጽብቕቲ ያ በቃ ማርያ ጽብቕቲ ነዊሕ ዓመት ተጠቂመላ ዝብል ጽኢልካ ድኹም ዘረባታት አሎ ፍልጠት ዝጎደሎ ማለት እዩ እዚ ከምዝውን ፕሊስ ጋይስ ክትዕሾው ይብልኩምን ዋላ ነዊሕ ከይዱ ድሕር ነዊሕ ሪቨንጅ አካላትካ ምንዳሩ ኣይተርፍኒ መዓልታዊ ገጽና ብሳምና ምሕጻብ ሰዓቤን ኣለዎ ምክንያቱ ሲምፕሊ as I said ቆርበትና ኬሚካል ሪአክሽን ይገብራሉ ሳምና ኬሚካል ሳሎ ምስቲ ኬሚካል ምስ ገጽና ሁሉ ግዜ ሪአክት ይገብራሉ ዘይተደለየ ጸገም መምጻሎ ካብ ብደገ ገጽና ለፋፊጥና ወይ ብሳምና ጌርና ውሽጣው ጽባቀና ክንደፍኖ ንፍትን ማይ ቀሊል እዩ አብይድና ኣሎ ለሚን ምግዛእ ገንዘብ ኮስት ብዙሕ አይገብረካኒ ሓምል ምብላዕ ኮስት አይገብረካኒ ፉል ምብላዕ ኮስት አይገብረካኒ አቮካዶ እንድሕር አፎርድ ክትከፍሎ ዘይትኽእል ኮይንካ በዓል ፉል ዋላ መዓልታው ንክትበልዖ ምንም ጸገም የብሎም እሶም ሙሉ ብሙሉ ነቲ ትደልዮ ሪዛልት ከምጽልካ ይኽእሉ እዮም ዛስዋይ ካብ ዓድና ካብ ዋላ ካብ ኢኮኖሚ ዘይብለን ሃገራት ገለገለ ሰባት መጽትሪዮም ዝገጾም ግን ኣዝዩ ገጸን በቃ መስትያት ከመይ ገይሩ ከምዚ ይኸውን ትብል ነው በቃ በቲ ዘለውን ዓቕሚ يحمل تبع عزن سبات زين ماي بوغبو اساتيا باك افت ገጽተን ቡቦ ማለት እዩ ኦኬ ቀጽልና እንሪኦ ንገጽና ካብ ዘባላሹ ቀጻሊ ዘይቲ ወድ ዘይቲ መልካይ ማለት እዩ እዙን ኣዝዩ ሓደገኛ እቲ ቀዳማይ ሓደገኛ ዝገብሮ ሓደ መናፊት ናይ ቆርበትና ይዓጽዎ እዩ ዘይቲ ክትገብር ከለኻ ቤዚክሊ እንታይ ትገብር ኣለኻ ማለት እዩ እቲ መንፊት ናይ ቆርበትካ ተዓጽዎ ኣለኻ ማለት እዩ ካልኣይ chemical reactions ቀጻሊ ኣብ ገጽካ ዘይቲ ወድ ዘይቲ chemicals ኣሎ ምስ አካላትካ chemical reaction ንክገብር ቀጻሊ ትፈቅድ ኣለኻ ማለት እዩ እዚ ክልተ ኣዝዩ ሰዓብያ ኣለዎ ያ ኦፍ ኮርስ እዚ ዘይትናትና ካብ ከምዚ ተሰሪሑ ከምዚ ዶ ኣድቨርታይዝመንት እዩ ብፍላይ ቁርብ ፍልጠትካ ጉድል ዝበለ ተኮይኑ ከታልሉካ ኣሎ ፍልጠት ኩሉ ግዜ እንታይ ሓደገኛ እዩ እትክትፈልጥ ተኾንካ ሳጽቢካ ምፍላድ ይጽቡ ስለዚህ ደጋው ዘይቲ ዘይኮነ ድሌና እንታይ ዳኒ ናይ ውሽጢ ዘይቲ ጽቡቕ ትበልዕ ከምዚ ከም መዛራርባ እንታይ በዚ ባዕደም ሓራዝ መጻስ ወላት እንድኻታት ተሪኹመን ትገጸን ሲወታታ ይብል ኢልና ንዛረብ ባዕልና ኻት መልስን ምንሶ ዋ ጽቡቕ ነን ድበልዓ ከብደን ይፈልጣላ ዓይን ኣብዛ ክሽነ ኣቴን ንብል ያ ከም ተኾይኑ ትሚስጥር ፈሊጥኩም ኣለኩም ከምኡ ክንገብር ኣለና ሶ ዘይቲ ወድ ዘይቲ ኣዝዩ ሓደገኛ እዩ ትራዲሽናሊ ኣብ ኣዴታትና እንታይ ገብራ ተሪኹመን ለኻይ ይጥቀማ ማለት እዩ ኣብ ገጸን ካትሪዮ ሶ እቲ ትራዲሽናል ዝኾነ ለኻይ ወድ ለኻይ ዛትስ ኣድቫይዛብል ካብ ወጻ ግን ዘይቲ ጌርካ ንገጽካ ክጽብቕ ያ ንግዚኡ ከኺደካ ኸሊ ኢንዞሎን ግራንግን ቆርበትካ ምንዳረ ክጅምር እዩ መናፊት ቆርበትካ ቀጻሊ ተዓጽወለኻ ይዕዕብ ኣሎ ማለት እዩ ኢንዞሎን ግራን ጸገም ኣሎ ያ ማስ ሚዲያ ከሪኡ ካለዎም ዘይቶም ክሸጡ ብፎቶሾፕ ጽቡቕ ጌርካ ኤዲት ጌርካ ገጻ ከምዚ ነይሩ በቃ ከምዚ ተጠቂማን ከምዚ በሪሃ ከምዚ ኮይና ያ ከምኡ ክብሉኻ መንታን ክትገዘሎ ዘ ሲክሬት ግን ብኸም ይኮነን ትገጽ ልጽብቕ በገጽካ ኮ ውሽጥኻ ተባላሽ ስለዘሎ ገጽካ ተባላሽሎ ስለዚ ብላዕሊ ትሽፍኖ ኣለኻ ትከላኸል ኣለኻ ካብሱሩ ኣይማሓኻይን ኣለኻ እንተዳ ብማይ ብመግቢ በዘንዝራናይ ውሑዳት ብዙሕ ከማን ዓቕሚ ይትሌካን እግዚአብሔር ሲመዝገን ሁሉ ማዕረግ የለውይ ብንሽይ ነገር አካላትና ሰላም ኮይና ክትከይድ አምላክ ፈቂድ እዩ ኦኬ ስለዚህ ካብ ዘይቱ ወድ ዘይቲ ደይኮና ክንደልዮ ደለና ቀንዲ ካብትን ምጎቦ ተኾነ ይምረጽ ካብ ደጋው ነገር ብምጥቃም ክንረኽቦ ኢልና ምሕሳብ ያው ፍልጠት ምስሓዊ ኩሉ ግዜ ካ ማርኬት እተን ካምፓኒታት ክሰርሓ ስለ ዘለዋ ኣድቨርታይዝ ጌረን ዓኻ ከታላኻ ኣለዋ ብሓንጎለን ኣብ ሓንጎልካ ኻኒ ከምዚ ኣብ ገጽካ ከይጎይ ዝባል ኣብ ሓንጎልካ ክጎይ ኣለወን ከግዛእኻ ኣለወን ኢንኬዝ ሕጂ ዘይቲ ክንወስድ ተለና ኣዝዩ ውሑድ ክኾን ኣሎ ዝሰማምዓካ ክኾን ኣሎ
كل يسمع معنا مالت هيكونن إذا سئل كفولس عزراربا نو أنا نوي عمد الزيتي تتكلم ولا بدعم تصبغي إذا عدنا زيتي تصبغي لا زيتي نيركا شيء توصل إتس أوكي لحد ساعة معك خوينو كتري لك كابكم ممكن تيمور تمراتي ماي كم زبلنايو ماي مستاي حملي بعلفول زيوم توصيلك مورزان إنافي أغلي السو نجاتك مستيات يوم سلوي بزوح نجار كبي نجار أحاتتنا مالتي أحاتناني أوكي next نريو حمامي بزعبازي بزوح مبرهي كذا يدلن مغنياتو ياو فلوتي حادثت تحاميمو كل نجار سيستم داون سلزغيت of course تصبو نجار عيتصبني خابقت سلازي بزوح مبرهي أيهبوني حمام تمتي أو حمامي إجزابير محرتي ورد مالتي اتخالي نريد لنا جن نحنا سنفنت نحنا قدلت سلزغونه that's why more detail نخيد لنا أتسئلنا نريو ጭንቀት ከአዚው ሓደገኛይ አታታይዚ ገጹ ሁሉ ግዜ እሱር ትብል ስርስር ብል ተማስልስ ተአሲሩ ትሪዮ ጨዋዳራት ናይ ገጹ ናይ ገጽ ተአሲሩ ትሪዮ እዝንታይ አመና ጭንቀት በቃ ዝሆኑን ዘይኮውን ክንድን አምላኽ ይብካ ናብራኻ ትገብር በቃ ብዝሆኑን ዘይኮውን ክትሐስብ ካተፍተፍ ክትብል ጽባቀኻ ተባላሹ ማለት እዩ ዛቻ መጽሐፍ ቅዱስ ታይብል በቃ ጾሩና አምላኽ ድርብ ሰብሲ ገጹ ብሩህ ይብል ምክንያቱ ዞ ሞመንት حساب كان أملاك تدربيه كلها أمره خفوته ماسلس جوادات بتزرقهم لذي جالس كاتعشمي كون مالتي so we have to avoid بإمنا الدامبر بتعشمهم نبريبلنا more thinking عادلني زي بعك تحسب لا العام خارجون نجزاير تبغى أملاك أبغزيه كل صرحة مالتي تزاي كوي نقول عامنا كل نجار بعلها خاطسكم متفتينك زي اللي صعبين يمتص مالتي نوي كنا جالس كابك أسر جالس يخون مالتي okay next نريو كنا تعتايري إزاز تفلتاي traditionally عب عدنا عند حرينا صحي كون كله عاديتاتنا صلال حيزن يخدع صحي تخيد جسكا خيت بالا شوي بحال مالتي صلال على قوبي عنتاي صيغم على رحص لتجبر اترحص ازي حدا غناي كبرحكا الكالي يعبعب مالتي كالي نجر صيغم كفتر خيلي ስለዚህ ትራዲሽናሊ ጽላል አዚ ከላኸለል ካይ አጂት ሽግር መጽለሎ ጽላል ሰብና ጸለመጻሎ አክን ጽላል እንታይ ይጥቀማ ሎማቲ ማርኬትስ አድቨርታይዝመንት ናጎበሩ ንጽሐይ በቃ እዚ ከላኸል ገጽካ ዝሽፉ ነው ኢሎም ክሬማቱ ቡኻ አጂት ክሬም yes ነጽሐይ ከላኸለል ካይ እቲ ቀንድ ዳንጀር ዝጎብሮ ግን እንታዩ መናፊት ቆርበትካ ይሽፉ ነው አብስተናው ነገር ምክንያቱስ ሓደስተ ዓብዕበ ነገር ጨናው ይድኸውን ኦኬ ቀጻሊ ፀሐይ ክንወጽ ኾልና ገጽና ከይንህረም ፀሐይና እንተራ ንሽፍኖ ኮይና ኢንዘሎን ግራን ገጽና ሳዕቤን ተመጽዩ it is simple ጽላል ግን መናፊትና ኩፉት ይዘሎ ዝድለ ኦክሲጅን ኢንተራክሽን ናገበረ ኸይዳሎ ዝደሊ አየር ናወሰደ ይኸይዳሎ እቲ ጽላል ካኒ ወላ ሓደ ሳዕቤን አይመጽኒ ጠቅም ጥራይ ዘለዋ ሰባት ግን ተን ካምፓኒታት ናይተን ኬሚካላት ሰርሓ አዝየና በርታ አመጻ ስለዘለዋ ነትሰብ ኣብ ድንቁሩን ወጻታ ማለት ነው ያ ከም ዝበልኮ ኣብ ሓንጎልካ ይጎያ ማለት እዩ ተገዲካ ካብ ላይ ደቅንሲና በቃ ፀሐይ እንዴት ወጽ ደለኹ خلኻ ኸይለ ንግዚኡ ልክዕ ሱኽ ትልኩ ይኸለኻ ሻይን ከም ዝገብር በቃ ጽቡቕ ከም ዝሆን ጌሮም ኤም ዝሰርሖ ኣብ ሰናው ሕግን ኣብ ሓደጋ ተወደቀልኻ ማለት እዩ so نتكونታት አየር ሂስቶሪካሊ አቦታትና አዲታትና አህዋትና በጽላሌን ካቨርድ ጎብሮ ነረም ምናልባት ብዙሓት ፀሐይ ድንቀሳቀስተለና ጽላል መሳሊዳ ይምከርምበር completely chemicals ናብ ገጽካ ምግባር advisable አይኮነን ተመካሪ አይኮነን ኦኬ ካሊ እንሪዮ ዘይምዕሩ ይድቃሲ ሓደ ሰብ አዳቃሱ ሰው ኢልካ በቃ ፋፋሕ ዝበለት ኮይኑ ኦፍ ኮርስ ንፈልጠይና ከይደቀስኩ እንደ ተላገጽካ ተባላሹ ከይደቀስኩ እንደ ሓዲረ ይብለካ ማለት እዩ ሲምፕሊ ዘይምድቃስ ጸገም ከም እንደምጽእ ኣብ ገጽናውን ከም ድፍለጥ ኩላትና ንፈልጠይና ቀጻል ምዝሆን ሕጂ ነባር ዝሆነ ሓደገኛ ሳዕቤን ከም ጽኽእል ማለት እዩ ሶ ፕሮፐር ድቃስ ክህልወና ኣለዎ
اوكي كالي عدمي ያው ንዓበኻ ከይድ ከለኻ ዝሆል ቦዲ ሲስተም ዳውን እናኾነና ሞተ ስለዝመጽእ ኦፍ ኮርስ ገጽ ካን ዓጣጠረ ዲዩ ገለመለዲ ክመጽ እዩ ግን ወላ ዓበይቲ ኮይኖም ከማኒ ገጾም በቃ መስትያት ድኸውን ትሪኻ ፎር ኤግዛምፕል ነው ከከና በረኸት መንግስት ኣብ ደራፋይ ኣብ ኤርትራ ተሪና ገጹ ሻይን ገብር ዝንታይቲ ዝበልዑ ኣመጋግባይ ጉቡእ ማይ ገለገለ ከም ዝወስድ ሲምፕሊ ገጹ ይዛር ማለት እዩ درفتي نورمالي أيشنا يوم قال زبال حسب نسمع نخونينا بقى فريش ندحر كوينا حدث نوح عمتات قربته حلوه يخل مالتي أوكي سلازين عدمة بعدمة نزمتون تدعنا ما جاكبنا خمس بلنا فول ودفول جبو ماي جبو دكاس قال ملنا نوصل كوينا نوح كغير النايخ إلي مالتي اوكي قتيلنا نريو عباي مستيازياون كندك اسكلنا قصنا بماي زي محصاب الزول بطعم حدغنيا ناتو ابدغن وعل وات ايفر قصنا مس بزح انتراكت خغبرو وعل اب قصنا منافيتنا قصنا قرب تشفينا موعلو مالتي مشت كندك اسكلنا سامنا زي بلو زي سامنا قصنا تحصيمنا ندحدك سالنا قصنا حدا مايك نبو خلنا اوكسجين نولنا مالتي اوكسجين مغبالو مالتي كالأي اتي منافيت ترسحاتات مسكدة بما حتسم سبلكها منافيتنا تخفيتو حاجة بقوخ تسوخ لها قصها وتاهتها يزبل so whenever we sleep كندكس كلنا كل جزء بصوري ماي قصنا كنحتصبو علنا اوكي داودنا نخيد لنا ويسكي ميس كمون حدا الكلاو مستخه نقصنا يتصدق دي تبل حتى حاتي تلخو قلقله سوا ويسكي دسوت سب ابزا قص كاتر دبل ازرار ولا ذات از نانسنس كل غزي بمودريشن مالت زخونه ነገር حدا خلت بكيري ايصلاني صبق يون سبيشالي فور اكزامبل باستا بليخا ماي تسيتي خالص كبدغه عغرغر كبلك عوعل انقاقو بليخا ماي تسيتنيها ما خايدلو ስለዚህ ከም ስጋ በልዒኻ for example ማይክ ሰቲ it is not natural ፒሳ በልዒኻ ማይ ተሰትኒኻ እንታይዳ ንዑ ብሬክ ድገብሮ ነቲ ሜታቦሊዝም ዝሕግዝ ዝኾነ ሙሱ ዝኸይድ መስተ ክንሰትለና ማለት እዩ መሰንታይ ዜሮ ሽኮር ዘይብሉ ከም በዓል ኮካ እዙን ቡዕድ ምክንያቱ እቲ ኣብ በዓል ኮካ ፕሪዘርቫቲቭ ዘሎ ግን ዊስኪ ሕጂ one glass it is ተመካሪ ሜሱን ኮሙ ሶይል ካግን ቀጻሊ ሜስ ተሰት ተኾንካ ወይ ዊስኪ ወይ አልኮላው ነገር ካብ ጥቕሙ ሳዕቤኑ ከም ዝገደድ ሕቶ ይብሉ ሶ ዊስኪ ሜስ ዋይን ዝተፈላለዩ አልኮላው መስተ ንገጽና ይጸብቕ ዲ ኖ እሱ ኮነንት ሚስተር ታይዳኒ ከበድት ነገራት ክንበልዕ ኾለና ከም ፒሳ መሳሊ ከም ስጋ ክንበልዕ ኾለና ሓደ ግላስ ዋይን ሓደ ግላስ ዊስኪ እዚ ተመራጺ ሕቶ ይብሉ نانا أكلاتنا تي بودينا هنا حاجز دليو زوم الكولا ومستات كاني بمودريشن بتجوب خن وزن كلنا نتي دي وصلنايو بريكينج داون نتي مغبي امسبار ناكلاتنا يحجزوا مالتي سو يكاغن ويسكي صبر بزاغت كاترايل كا ويسكي سيتيها ጮጎራ ካዲኻ ትለሃጥ ዋላ ካሊ ናይ ሊቨር ፕሮብለም ዲ ካሊ ኢኻ ተመጽእ ሶ ጋይስ ጉጉ መረዳታ ክልወና ይብሉን እቲ መስተ ዝበሃል ዊስኪ ይኹን ሜስ ኦል አር ዘ ሴም ዋላ ስዋ ሰቲኻውን ኢስ ኦኬ ከቢድ ነገር ክትወስድ ከለኻ ሓደ ግላስ ዋይን ዲ ሓደ ግላስ ከሜስ መሳሊ ትራዲሽናል ሙሳድ በጣም ጽቡቕ እዩ ኣብዚሕካ ምስታይ ግን صعبين يجدد شرب لي ويسكي ساتيت الكاني وحمل بلي ميس ساتيت الكاني ذات نانسنس سيغا بلي حانت بكير ساتيت الكاني is good صبوري I hope تمليش لكم خون مدمدمتا guys ابزي سبيشال 20 حدن كفله زمان كل سب ابربحه اتوكيرلو زلو غيزي مالتي ፕሮዳክት ናቶም ንኽሸጡ እዚ ጽቡቕ ናበሉ ካብቲ ትክክለኛ መስመር አውጪኦም ኣብቲ ናቶም ዕንክሊል ስለ ዘብሉኻ ጥንቀቕ ኢልኩም ትንዓኩም ዝሓይሽ ኢንፎርሜሽን ክትወስዱ ይላቦ አይ ሆፕ በዛ አጋጣሚ በዚ ናይ ሎማዓት ትምህርቲ ዓጊብኩም ክትኮኑ ንቐጻሊ ምትባዓኹም አይፈለየኒ ሳብስክራይብ ሼር ግበሩ ኢኹም ሳብስክራይብ ምስ ገበርኩም ኣፍታ ናይ ደወል ምልክት ኣባታሽን ግበሩ ላይኹም ቀጻሊቲ ይሶምናው ዘቕርቦ ክትረኸቡ ኢኹም ማለት እዩ ኤቭሪ ፍራይዴይ ወይ ሳተርዴይ ዓርቢ ወይ ቀዳም የሕልፍ ማለት እዩ
سلام قنا